ሚኒስትሪ ጥዕና ሕማማት ብምክልኻልን ብምቁጽጻርን ጥዕና ዜጋታት ንምውሓስ ዘካየዶ ዘሎ ጻዕርታት ዝምስገን ውጽኢት ይርከቦ ከም ዘሎ ዝፍለጥ እዩ። ከም መቐጸልታ ናይዚ ኣብ ዞባ ጋሽ ባርካ ወፈራ ሕክምና ዓይኒ ተኻይዱ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ፍረወይኒ ፍጹም ከተቕርቦ እያ። ኣብ ኩለን ንኡሳን ዞባታት ጋሽ ባርካ ብሕማም ዓይኒ ክሽገሩ ዝጸንሑ ነበርቲ ኣብ ዞባዊ መወከሲ ሆስፒታል ባረንቱ ሰፊሕ ዘመተ ሕክምና ዓይኒ ከም እተኻየደ ሓላፊ ሃገራዊ ምክልኻልን ምቁጽጻርን ዑረት ኣቶ ኣለም ዘካርያስ ሓቢሮም። ኣቶ ኣለም ንኤሪና ብዝሃቦ ሓበሬታ፣ እቲ ወፍሪ ከም መቐጸልታ ናይቲ ዑረት ንምቁጽጻር ሚኒስትሪ ጥዕና ዘካይዶ ዘሎ ዝተፈላለየ ጻዕርታት ከም ዝኾነ ጠቒሱ፣ ህዝቢ ብቐረባን ብነጻን ካብ ከባቢኡ ከይረሓቐ ዝለዓለ ሕክምና ንምርካብ ዝዓለመ ከም ዝኾነ ብምሕባር፣ እቲ መደብ መጥባሕቲ ዓይኒ ዘጠቓልል ዝተፈላለየ ጥዕናዊ ኣገልግሎት ምዃኑን ብምውሃድ ካብ ኣስመራ ዝመጹ ክኢላታትን ኣባላት መወከሲ ሆስፒታል ባረንቱን ከም እተኻየደ ኣብሪሁ። ሓላፊ ጨንፈር ጥዕና ዞባ ጋሽ ባርካ ዶክተር ልኡል ባንተ ይርጋ ብወገኑ፣ በቲ ዝተኻየደ ዘመተ ሕክምና ዓይኒ ልዕሊ 500 ሕሙማት መጥባሕቲ ዓይኒ ክካየደሎም እንከሎ፣ ልዕሊ 1000 ሕሙማት ከኣ ሕክምናዊ ኣገልግሎት ከም እተገብረሎም ብምብራህ፣ እቲ ወፍሪ ብፍላይ ነቶም ናብ ኣስመራን ካልኦት ከተማታትን ብምኻድ ሕክምና ንምርካብ ዓቕሚ ዝውሕዶም ዜጋታት ዓቢ ዕድል ከም ዝኾነን፣ ኣብ ዘካየድዎ ስራሓት ኣዝዩ ኣገዳሲ ብምዃኑ ንቐጻሊ ብዝለዓለ ክድፍኣሉ ተማሕጺኑ። ግዝያዊ ሓላፊ ሕክምና ሆስፒታል ዓይኒ ባረንቱ ነርስ ንጉሰ ካሕሳይ ብግዲኡ፣ እቲ ወፍሪ ማዕረቲ ብዓቕሚ ሆስፒታል ባረንቱ ንምፍዋስ ከጸግሙ ዝጸንሑ ሕማማት ንምብዳህ ዘለዎ ኣበርክቶ፣ ኣባላት ሕክምና ዓይኒ እቲ ዞባ ዓቢ ተመክሮ ክረኽቡን ዓቕሞም ክድልቡን እውን ዝሕግዝ መደብ ብምንባሩ፣ እቲ ወፍሪ ድርብ ረብሓ ከም ዝረኸብሉ ብምሕባር፣ ተገልገልቲ ነቲ ብሓካይም ዝወሃቦም ሓበሬታን ምኽርን ብግቡእ ከተግብርዎ ተላብዮም። ድሕሪ መጥባሕቲ ዓይኖም ከም ዝረኣዩ ዝሓበሩ ተገልገልቲ ብወገኖም፣ ሳላቲ ብነጻ ዝረኸብዎ ኣገልግሎት ዑረት ኣንጸላልይዎ ዝነበረ ብርሃን ዓይኖም ተሓኪሙ ክርእዩ ብምኽኣሎም ኣዝዮም ከም እተሓጎሱ ብምግላጽ፣ ንዝተገብረሎም ሓልዮት ኣመስጊኖም።